ሰላም ሰላም ዝኸበርኩም ተኸታተልቲ ናይዛ መደብ ኣዴና ቻነል፣ ከመይ ኣለኹም? ከመይ ቀኒኹም? ኩላትኩም ምስ ሙሉእ ጥዕናኹም ክትህልዉ እንዳተመነኹ፣ ሎመዓልቲ ከዓ ልክዕ ከምቲ ዝሓለፈ መደባት ኣቕሪብናዮ ዝነበርና ጠቓሚ ይኸውን እዩ ዝበልናዮ ኣርእስትታት ሒዘልኩም መፂአ ኣለኹ። ናይ ሎመዓልቲ ርእስና ከዓ ብዛዕባ ፊሮሻይን ኡምሽራይበን ወይ ድማ ሓደ ናይ ኤርትራ ፊሮሻይን ዝነበሮ ሰብ ከመይ ገይሩ ናብ ናይ ዶቸ ፊሮሻይን ይቕይሮ ወይ ብዝሓፀረ ገባብ ክቕይሮ ይኽእል ዝብል ኣርእስቲ ኮይኑ፣ ብዛዕባኡ ክንዘራረብ ኢና ማለት እዩ። ስለዚ ንሎመዓልቲ ንዘራረበለን ወይ ንመያየጠለን ነጥቢ ኣብ ክልተ ከፊለ ክገልፀን ክፍትን እየ። እታ ቀዳመይቲ Wie kann ich einen ausländischen Führerschein in einen deutschen Führerschein umgeschrieben werden? እዚ ማለት ከዓ እንታይ ማለት እዩ? ከመይ ገይሩ ሓደ ሰብ ሓደ ኣውስላንድሸ ፊሮሻይን ዘለዎ፣ ንኣብነት ከምዚ ኸማና ናይ ኤርትራ ፊሮሻይን ዘለዎ ማለት እዩ፣ ናብ ናይ ሓደ ናይ ዶችላንድ ፊሮሻይን ይቕይሮ ዝብል ኣርእስቲ ማለት እዩ። ብዛዕባኡ ክንርኢና ከመይ ጌርና ኢና ንገብር፣ እንታይ እንታይ ነጥብታት ክንገብር ኣለና። ቀፂልና ድማ Was sind die Vorteile von Umschreiben? እዚ ከዓ እቲ ኣገዳሲ ነገር ማለት እዩ። እንታይ እቲ ናቱ ጥቕሚ ማለት እዩ፣ ሓደ ሰብ ኡምሽራይበን ብምግባሩ ክረኽቦ ዝኽእል ፎርታይል ወይ ከዓ ክረኽቦም ዝኽእል ኣድቫንቴጅስ እንታይ እዩ ክንርኢና ማለት እዩ። ስለዚ መጀመርታ እዚ ኣርእስቲ እዚ ኣምፅዮ ዘለኹ፣ ልክዕ ኣነ ከምኡ ዓይነት ኣገባብ ስለ ዝገበርኩ፣ ብኡ ዓይነት በዚ ኡምሽራይበን ዝበሃል መንገዲ ስለ ዝገበርኩ፣ that's why ከዓ ናባኹም ከም ሓበሬታ ሒዘያ መፅአ ዘለኹ። ምክንያቱ ኣብ መብዛሕትኡ ከባቢታት ወይ ኣብ መብዛሕትኡ ሰብ ዝኾነ ዕላላት ምስ ትሰምዕ ወይ ዘጋጠመ ማለት እዩ፣ ናይ ኤርትራ ፊሮሻይን ሒዘ መፅአ ኣይሰርሕን እዩ ወይ ኣይከውን እዩ ክብሉ ብዙሓት ሰባት ሰሚዐ ኣለኹ። ስለዚ ምናልባት እቲ ኣገባብ ዘይተረዳእና ክኸውን ይኽእል እዩ፣ ወይ ድማ ምናልባት ሚስፈርሽታንድነስ ኣጋጢሙ ክኸውን ስለ ዝኽእል፣ ኣነ እዚ ኣገባብ እዚ ገይረስ ብኡ ስለ ዝሓለፍኩ ማለት እዩ፣ ከመይ ከመይ ገይረ ከዓ ሓንቲ ብሓንቲ ከርእየኩም እዩ ማለት እዩ። እታ መጀመርታ ሕጂ እንታይ ኢለኩም ኣለኹ እዚኣ ማለት እዩ፣ Anmeldung bei einer Fahrschule። እታ መጀመርታ ሕጂ ዝገበርክዋ ኣነ እንታይ እያ፣ ናብ ሓደ ፋርሹለ ከይደ፣ ኣብቲ ፋርሹለ ምስ ከድኩ ኣነ ናይ ኤርትራ ፊሮሻይን ኣለኒ። ስለዚ በዚ ናይ ኤርትራ ፊሮሻይን እንታይ እንታይ ክገብር ይኽእል ኢለ እየ መጀመርታ ሓቲተዮ ማለት እዩ። ብድሕሪኡ እንታይ ኢሎም ንሶም ሕጂ፣ በዚ ፊሮሻይን እዚ ኡምሽራይበን ክትገብሮ ትኽእል ኢኻ ኢሎምኒ ማለት እዩ። ኦኬ፣ እንታይ እንታይ ክገብር ኣለኒ? እታ መጀመርታ ክትገብራ ዘለካ እቲ ናይ ኤርስተ ሄልፈ ኮርስ ወይ ከዓ እቲ ናይ ቀዳማይ ረድኤት ዝበሃል ኮርስ ክትወስዶ ኣለካ። ብድሕሪኡ እቲ ናይ ዚቴስት ወይ ከዓ ናይ ዓይኒ ንብሎ፣ እሱ እውን ክትገብር ኣለካ። ቀፂልካ እቲ ባዮሜትሪክ ቢልድ ወይ ድማ እቲ ናይ ፓስ ቢልድ እሱ ከዓ ክህልወካ ኣለዎ ተባሂለ። እቲ ኣገዳሲ ወይ ከዓ ቀንዲ ከዓ እቲ ናትካ ፊሮሻይን፣ እቲ ሒዝካዮ መፂኻ ዘለኻ ናይ ዓድኻ ፊሮሻይን ማለት እዩ፣ ኡበርዜትሰን ክትገብሮ ኣለካ። እቲ ኡበርዜትሰን ሕጂ ኣብ ዝኾነ ቦታታት ጌርካ ኡበርዜትሰን ኣይቅበልዎን እዮም። እሳ ሕጂ ክንጥንቀቐላ ኣለና። እታ ኣገዳሲት ባይ ADAC ዝበሃሉ ናቶም ታይል ማለት እዩ። ምስ ናይ ፊሮሻይን ዝተሓሓዝ፣ ምስ ናይ መኪና ብዙሕ ነገር ዘለዎም እዞም ADAC ዝበሃሉ፣ ኣብኡ ከይድካ ኡምሽራይበን ክትገብሮ ትኽእል ኢኻ። ስለዚ ኡበርዜትሰን ጌርካ ክተምፅኣሎም ኣለካ ማለት እዩ። ስለዚ ኡበርዜትሰን ጌርካ ምስ ወዳእካዮ ሽዑ ናብቲ ናይ ፊሮሻይን ሽተለ ዝበሃል ወይ ከዓ እቲ ፊሮሻይን ኣንትራክ ትገብረሉ ቦታ ኣብ ከባቢኻ ንዝርከብ ማለት እዩ፣ ናብኡ ትኸይድ። ብድሕሪኡ ኣብቲ ናይ ፊሮሻይን ሽተለ ምስ ከድካ እቲ ቀንዲ ዘገድሰካ ማለት እዩ። ምክንያቱ እሶም እዮም እቲ ክትገብሮ ዘለካ፣ እቲ ኡምሽራይበን ክትገብሮ ዘለካ ሓበሬታታት ክህቡኻ ዝኽእሉ ማለት እዩ። ስለዚ ኣብቲ ናይ ፋርሹለ ከይደ ምስ ሓተትኩ ማለት እዩ፣ ነዚአን ዝብለኩም ዘለኹ ነጥብታት ከማልአን ከም ዘለኒ፣ ነዚአን ኩለን ኣማሊእኻ ናብቲ ናይ ፊሮሻይን ሽተለ ክኸይድ ከም ዘለኒ ሓቢሮምኒ ማለት እዩ። ስለዚ ልክዕ ከምታ ዝሓበሩኒ መሰረት ድማ ኣነ እንታይ ገይረ፣ እዚአን ኩለን ትሪእወን ዘለኹም ነጥብታት ኣማሊኤ ናብቲ ናይ ፊሮሻይን ሽተለ ከይደ ማለት እዩ። ኣብቲ ናይ ፊሮሻይን ሽተለ ምስ ከድኩ ግን ከም ዝሓሰብክዎ ኣይጸንሓንን። እሱ ከዓ እንታይ ኮይኑ ማለት እዩ፣ እቲ ናተይ ፊሮሻይን ኦረዲ እቲ ዓመተ ምህረት ክሕደሰሉ ዝግብኣሉ ወዲቑ ጸኒሑ ማለት እዩ። ስለዚ ወዲቑ ስለ ዘሎ ናትካ ፊሮሻይን ኡምሽራይበን ክትገብር ኣይትኽእልን ኢኻ ዝብል መልሲ እየ ተዋሂበ ማለት እዩ። ከምኡ ምስ በለትኒ ግን ኣነ ሕጂ እንታይ ኢለ፣ ኦኬ፣ እንታይ ክገብር እኽእል ወይ እንታይ ዓይነት ምጉልሽካይት ኣሎ ነዚ ናተይ ዘይሕደስኩሉ ዘለኹ መንገዲ ንዕኡ የዕርየ ክገብሮ ዘለኒ መንገድታት ኣሎ ድዩ ኢለ እየ ሓቲተዮም። ኢላትኒ ሽዑ እቲያ ዝነበረት ኣብኡ ሰበይቲ ያ ክትገብሮ ትኽእል ኢኻ፣ ካልእ ምጉልሽካይት ኣሎ ኢላትኒ ማለት እዩ። ስለዚ እቲ ዝነገረትኒ ምጉልሽካይት ከዓ ከርእየኩም እየ ማለት እዩ። ኦኬ፣ ሕጂ ብቐጥታ እንታይ ኢላትኒ ንሳ ሕጂ ናብዚኦም Landesamt für Straßenbau und Verkehr ዝበሃሉ ሕጂ ኣብ ናይ ቡንደስላንድ ዘለዉ ቦታታት ይፈላለዩ ይኽእሉ እዮም። ኣነ ናብቲ ዝነበርክዎ ቦታ ማለት እዩ፣ ናብኦም ክኸይድ ሓቢራትኒ ማለት እዩ። እዚኦም Landesamt für Straßenbau und Verkehr ዝበሃሉ ልክዕ ከምዚ ናይ ሚኒስትሪ ኦፍ ትራንስፖርት ገለ ንብሎ ኣብ ዓድና ማለት እዩ። ናይ ከምኡ እንታይ ዝበሃል ዝገብሩ እዮም። ሕጂ ናብኡ ከይደ ማለት እዩ። ኣነ ሕጂ ዳይሬክት ምስቶም ኣብኡ ዝፀንሑኒ እቲ ዘለኒ ፕሮብሌም ይነግሮ ማለት እዩ። ናተይ ፊረሻይን እቲ ናቱ ጊልሽካይት ወይ ከዓ እቲ ናቱ ዳቱም ወዲቑ ስለ ዘሎ እንታይ ክገብር ይኽእል ኢለ ሓቲተዮም። ስለዚ እንታይ ዝበሃል ኣሎ እዚ Fahrerlaubnisrecht ዝበሃል ኣሎ። እዚ ከዓ እንታይ ሓደ ኣውስናመ ወይ ከዓ ኣውስናመ ይግበረልካ በዚ ሕጊ እዚ በዚ ዓንቀፅ እዚ ማለት እዩ። እዚ ከዓ እንታይ እዩ? ሓደ ሰብ እቲ ናቱ ፊረሻይን ምስ ዝወድቕ ማለት እዩ ወይ ምስ ዘይሕደስ እቲ ናቱ ፀገማት ተራእዩ ስለምንታይ እዩ እቲ ሰብ ነቲ ፊረሻይን ዘይሕደሶ ይረአ መጀመርታ ማለት እዩ። ስለዚ ነቲ ናትካ ፊረሻይን ከዓ ከም ዝሕደስ ይገብርዎ ማለት እዩ። ስለዚ ኣብዚ ሕጂ ከምዚ እንታይ ዝበሃል ብቀይሕ እንታይ ዝበሃል ገይረልኩም ዘለኹ፣ እቲ ክትገብሮ ዘለካ ንኣብነት Voraussetzung ኣብዚ እንታይ ይብለና ኣሎ? እቲ ናትካ ፊረሻይን ኦሪጂናል ክኾን ኣለዎ። ኦሪጂናል ኮይኑ ብድሕሪኡ ከዓ እቲ übersetzt ዝኾነ ከዓ ሒዝካሎም ክትመፅእ ኣለካ ማለት እዩ ናብዚኦም። ቀፂልካ ሕጂ ንኣብነት ኣብታ ናተይ ዝነበረት ፊረሻይን ክሳብ ዕለት 30 ወርሒ 9 2015 እዩ ተሓዲሱ ዝብል ነይሩ። ስለዚ ብሰንኪ aufgrund insgesamt Schwierigkeiten Lebens እዚ ማለት ከዓ እቲ ከሐድሰሉ ብዘይምኽኣለይ ዝነበረ እቲ Einreise nach Deutschland ኣብ መንገዲ ስለ ዝነበርኩ ክሐድሶ ኣይከኣልኩን። ስለዚ ብሰንኪ ናይዚ ፀገም እየ ኣነ ክሐድሶ ዘይከኣልኩ ኢለ ንዖም ስለ ዝሓበርክዎም እሶም ሕጂ ኢሎም ኦኬ ብሰንኪ እዚ ዘለካ ፕሮብሌም ስለ ዘይተሓደሰ ንዕኡ ከዓ ኣውስናመ ኣሎ። ስለዚ ከተሐድሶ ትኽእል ኢኻ ንዝብል እንታይ ዝበሃል እዮም ሂቦምኒ ማለት እዩ። ስለዚ እቲ እንታይ ዝበሃል እቲ ናይ Fahrerlaubnis ተፈቒድና ከም ዘሎ ዝሕብር እዩ እዚ ወረቐ እዚ እንታይ ዝበሃል ኣምፂልኩም ዘሎ። ስለዚ ኣብዚኣ ንሪኣ ዘለና ሕጂ Absatz 1 እንታይ ይብላ ኣሎ ኣብዚ ሕጂ Ausnahmegenehmigung von den Vorschriften des Paragraph 31 Absatz 2 እዚ ናይ ፊረሻይን ንኸውፅእ Verfügung እንታይ ዝበሃል ከም ዝኾይኑ ከም ዘሎ ይሕብረና ኣሎ ማለት እዩ። ስለዚ ኣብዚኣ ሕጂ እታ ናተይ ፊረሻይን ልክዕ ክሳብ ዕለት 31 ወርሒ 3 2019 ንዓመት ማለት እዩ። ንዓመት የናውሑልካ። ኣናዊሖምልካ ማለት ግን ሕጂ በታ ፊረሻይን ክትዝውር ኣይፍቀደካን እዩ። እንታይ ደኣ ኣብታ ውሽጢ ዓመት ኣናዊሖምልካ ዘለዉ እቲ ናይ Umschreiben ዝበሃል ክትገብሮ ከም ዘለካ ይሕብሩኻ ማለት እዩ። ስለዚ ነዛ ናይ እንታይ ዝበሃል ነዛ ናይ ደናውሑልካ ድማ ትኸፍሎ ግቢር ኣሎ። እሱ ከዓ ክሳብ 50 ኤሮ ይበፅሕ ማለት እዩ። ኣብዛ ታሕቲ ኣላ ክተንብዋ ትኽእሉ ኢኹም። ስለዚ እንታይ ክብል ደልየ ማለት እዩ ሕጂ እታ ቀንዲ መፍትሕ እዚኣ ማለት እዩ። ምክንያቱ እቲ ናትና ፊረሻይን ስለ ዝወድቕ እንድሕር ወዲቑ ከዓ Umschreiben ክንገብሮ ኣይንኽእል ኢና። ስለዚ ሕጂ እታ ኩሉ ግዜ ደይትርድኣና ወይ ከዓ ኣይፍቀድን ኢሎም ዝዓፅውና ማለት እዩ ኣብዚኣ እያ። ኣይፍቀድን ኢሎም ምስ ዝዓፅውና ከድና ንሕና ናብዚ እዛ መጀመርታ ኣብዚኣ ትሪኦ ዘለኹም Landesamt für Straßenbau und Verkehr ትብል ዘላ ኣብ ከባቢና ዘሎ እቲ ናትና ፊረሻይን ከነናውሖ ንኽእል ኢና ማለት እዩ፣ ወይ ከዓ ከነሕድሶ ንኽእል ኢና። ይፍቀደና እዩ ብሕጊ ማለት፣ ብሕጊ መሰረት ኣውስናመ ተባሂሉ ኣብዚ ትሪእዎ ዘለኹም ይፍቀደና እዩ። ስለዚ ዳይሬክት ከድና ነናውሖ ማለት እዩ። ኣናዊሕናዮ ምስ ወዳእና ከዓ ዳይሬክት ናብታ ናይ ፊረሻይንሽተለ ወይ ከዓ እቲ ኣንትራግ ትገብረሉ ቦታ እየ ተመሊሰ። ዳይሬክት ምስ ተመለስኩ ሕጂ ኢላትኒ ኦኬ፣ ኣናዊሕካዮ ስለ ዘለካ ሕጂ እቲ ኡምሽራይበን ክትገብሮ ይፍቀደካ ኢሎም ማለት እዩ። ስለዚ ነዚኣ ትመስል እታ ከመይ ጌርካ እቲ ናትካ ፊረሻይን። ኮምፒውተር ሻይን ተናውሖ እትሕብር ኣገዳሲት ነጥቢ ማለት እዩ። ስለዚ ነዚኣ ምስ ገበርካ እቲ ናይ ኦምሽራይበን ኣንትራግ ጌርካ ትውዲ ማለት እዩ። ብድሕሪኡ ኦምሽራይበን ጌርካ ማለት ግን ዳይሬክት እቲ ናትካ ፊሮሻይን ዳይሬክት ይቕይሩልካ ማለት ኣይኮነን። እንታይ ደኣ እቲ ቲዮርን እቲ ፕራክሲስን ዝበሃል ፈተና ክትገብሮ ይግባኣካ እዩ፣ ወይ ከዓ ፍሊሽት እዩ ክትገብሮ ማለት ናይ ግድን እዩ። ንዕአን ግን ሕጂ ንስኻ ዳይሬክት ክትገብረን ትኽእል ኢኻ ማለት እዩ። ስለዚ ናብቲ ቀንዲ ጥቕምታቱ ወይ ከዓ ስለምንታይ እዩ ኦምሽራይበን ዘገድሰና ዘሎ ማለት ሓድሽ ደየውፅእ እንታይ ኮለል ኣበለኒ ክንብል ንኽእል ኢና። ግን እቲ ቀንዲ ናቱ ናይ ኦምሽራይበን ፎርታይል ወይ ከዓ ጥቕምታት ክንርኢ ኢና ማለት እዩ። ከም ንሪኦ ዘለና ኣብዚ ሕጂ እቲ ቀንዲ ወይ ከዓ እቲ ኣገዳሲ ኢለ ሒዘዮ መፅየ ዘለኹ ናይ ኦምሽራይበን ብምግባር እቲ ቬኒጋ ኮስተን ንኸፍል ማለት እዩ። ካልኣይ ከዓ ኮስተን ጥራይ ዘይኮነ ወላ እቲ ግዜ እውን ብጣዕሚ ኣብ ውሽጢ ሓፂር ግዜ ክንውድኦ ንኽእል ኢና ማለት እዩ። ስለዚ ኣብዚኣ ሕጂ እተን ኮስተን እተን ነውፅኦ ገንዘብ ረሽንን ገይረ ኣምፅአን ኣለኹ። ሕጂ እዚአን ኣምፅአ ዘለኹ ኩለን ኣቨሬጅ ወይ ከዓ እቲ ኣብ ነፍሲ ወከፍ ናይ ፊሮሻይን ናይ ፋርሹለ እቲ ዋጋታት ቁሩብ ክፈላለ ይኽእል እዩ፣ ግን እቲ ኣቨሬጅ ኢለ እየ ኣምፅኦ ዘለኹ። ከምኡ እውን በቲ ኣነ ዝገበርክዎ ማለት እዩ። ሕጂ ምናልባት ክበዝሕ ይኽእል ክውሕድ እውን ይኽእል፣ ግን እዚ ኣቨሬጅ ማለት እዩ። እቲ ድሩሽኔት ቨርት ማለት እየ ኣምፅኦ ዘለኹ። ስለዚ እታ ቀዳመይቲ ንኸፍላ ኣብ ፊሮሻይን ክንገብር እንከለና ማለት እዩ እንታይ እታ ግሩንድ ባይትራክ ትብል ማለት እዩ። እታ ግሩንድ ባይትራክ ሕጂ እንታይ ማለት እዩ? እዚ ብዛዕባ እቲ ቲዮሪ ትወስዶ ኮርስ ኣሎ፣ ትመሃሮ ትምህርቲ ማለት እዩ። ኡንተርሽት ክሳብ 2 ሰሙን ዝወስድ 90 ዳብል ሽቱነ 90 ሽቱነ ማለት እዩ። ነዚአን ሕጂ ናይቲ ኡንተርሽት ትኸፍሎ ዋጋ ኣሎ፣ 280 ኤሮ ይበፅሕ ይኽእል። ኣብ ገሊኡ እውን 190 ኣሎ፣ ኣብ ገሊኡ እውን 200 ኣሎ። ከምቲ ዝረኣኽዎ እቲ ኣቨሬጅ ኣምፅኦ ዘለኹ ሕጂ ብዚ 280 ክትከፍል ትኽእል ኢኻ። ኦምሽራይበን ክትገብር እንድሕር ኮንካ ግን እዚ ግሩንድ ባይትራክ ዝበሃል ንዓኻ ኣይምልከተካን እዩ። ወላ ሓንቲ ትኸፍልን ኢኻ፣ 0 ኤሮ ማለት እዩ። ምክንያቱ ከይድካ ትመሃሮ ነገር የለን። እንታይ ደኣ ዳይሬክት ከይድካ ናብቲ ፋርሹለ ናትካ እታ ኣፕሊኬሽን ተውርዳ፣ ኣብ ገዛኻ ኮንካ ተፅንዕ፣ ከይድካ ድማ ፈተናኻ ክትገብር ትኽእል ኢኻ ማለት እዩ። ስለዚ እቲ ግሩንድ ባይትራክ ዝበሃል ንኸፍለሉ መንገዲ ዋላ ሓንቲ የብልናን ማለት እዩ። ካልኣይ እቲ ፋርሽቱንደ ማለት እዩ። እተን ፋርሽቱንደ ከዓ መብዛሕትኡ ግዜ መጀመርታ ከም ጀመርቲ ክንጅምር እንከለና ሕጂ 20 ግዜ ወይ 20 ማክሲማም 20 ኢሎም እዮም እንታይ ዝበሃል ዝገብሩ፣ ግን ከከምቲ ዓይነት መንፈዓት ናትና ቀልጢፍና ክንውድእ ንኽእል ኢና ወይ ከዓ ፅቡቅ ቀልጢፍና ክንልምድ ንኽእል ኢና እቲ መኪና። ስለዚ ሕጂ እዚ ከም ኣቨሬጅ ክሳብ 15 ክንዝውር ንኽእል ኢና ማለት እዩ ኣብቲ ኖርማል ግዜ። ስለዚ ብ45 እንድሕር ሓሲብናዮ 675 ኤሮ ንኸፍሎ ኣሎ ማለት እዩ። ኣብ ኡምሽራይበን ክንገብር እንከለና ግን እዚ ፋርሽቱንደ ግድን ኣይኮነን ክንድኡ ክትዝውር ዘለካ ወይ ከዓ ግድን ኣይኮነን ብዙሕ ግዜ ክትዝውር ዘለካ። ምክንያቱ መኪና ትሕዝ ተነይርካስ ኣብቲ ኣዘዋውራኻ ስለ ዝርኢኻ ዝጎድለልካ ዋጋ ኣሎ ማለት እዩ። ስለዚ ኣብዚ ሕጂ ንኣብነት ማክሲማም ኣርባዕተ ግዜ ፋርሽቱንደ ክትዝውር ትኽእል ኢኻ። ምክንያቱ ክትለማመዶ እቲ ቦታታት ክትፈልጥ ምስቲ ትዝውሮ ነበርካ ክፈላለ ስለ ዝኽእል ቁሩብ ክትዝውር ትኽእል ኢኻ። ስለዚ ኣርባዕተ ግዜ ጌርና ኣለና ኣብዚ ማለት እዩ። ኣብዚ ናይ ኡምሽራይበን ክትገብር ከለኻ ክሳብ ኣርባዕተ ግዜ፣ ኣርባዕተ ግዜ ብ45 ከዓ ክሳብ 180 ክትከፍል ትኽእል ኢኻ ማለት እዩ። ቀፂልና ኣብተን 12 ዞንዳርሽቱንደ ዝበሃላ እዚአን ከዓ እተን ፍሊሽት ማለት እዩ። ሓደ ሰብ ፊሮሻይን ከውፅእ ከሎ ናይ ግድን ክዝውረን ዝግብኦ ወይ ከዓ ዘለዎ 12 ዞንዳርሽቱንደ ወይ ከዓ እተን ፍሉያት ናይ ሰዓታት ምዝዋር ዝበሃላ ማለት እዩ። እዚአን ሕጂ ግድን እየን፣ ማለት ሓሙሽተ ኢበር ላንድ ሽትራሰ ክዝውር ኣለካ፣ ኣርባዕተ ግዜ ከዓ ኣብ ኣውቶባን ክዝውር ኣለካ፣ ሰለስተ ግዜ ከዓ ናክት ሽቱንደ ወይ ከዓ ኣብ ናይ ግዜ ለይቲ ክዝውር ኣለካ። ስለዚ እዚአን 12 ሽቱንደ እዚአን ኣብ መጀመርታ ፊሮሻይን ክተውፅእ ከለኻ ሙስ እየን ወይ ከዓ ናይ ግድን እየን። ሓደ ሰብ ኡምሽራይበን ምስ ዝገብር ግን እዚአን ሙስ ኣይኮነን ወይ ድማ ፍሊሽት ኣይኮነን። እንታይ ደኣ ከም ናትካ መንፈዓት ወይ ድማ ከምቲ ናትካ ኣዘዋውራ፣ ምናልባት ሓንቲ ግዜ ኣውቶባን ክትከይድ ትኽእል ኢኻ፣ ምሸት እውን ሓንቲ ግዜ ክትዝውር ትኽእል ኢኻ፣ ኣብ ኢበርላንድሽትራሰ እውን ሓንቲ ግዜ ወይ ክልተ ግዜ ክትዝውር ትኽእል ኢኻ። ማለት kommt drauf an ከመይ ኢኻ ንስኻ ትዝውር ዘለኻ። ግን እንታይ ማለት እዩ? ኣብቲ ኡምሽራይበን ዝገብር ሰብ እዚ ዞንደራንሽቱንደ ዝበሃል ፕሊሽት ኣይኮነን ማለት እዩ። ማለት ሓሙሽተ ግዜ ኢበርላንድ ክትከይድ ናይ ግድን ኣይኮነን። ኣርባዕተ ግዜ ኣብ ኣውቶባን ክትከይድ ናይ ግድን ኣይኮነን። ሰለስተ ግዜ ከዓ ምሸት ወይ ከዓ ናኽት ክትዝውር ግድን ኣይኮነን ማለት እዩ። ስለዚ ብኣቨረጅ ኣርባዕተ ግዜ ክንዝውር ኢለ ወሲደ ኣለኹ። ኣብዚ ሕጂ ንኣብነት ክልተ ግዜ ኣውቶባን ክኸውን ይኽእል እዩ፣ ሓንቲ ግዜ ኢበርላንድ፣ ሓንቲ ግዜ ከዓ ኣብ ናኽትሽቱንደ። ስለዚ 220 ክንከፍል ኢና ማለት እዩ። ካልእ ኣብቲ ናይ ቲዮሪ ፕሪፉንግ፣ እዚ ከምቲ ኣቐዲመ ሓቢረ ዝጸናሕኩ ኡምሽራይበን ክትገብር ከለኻ ግድን እቲ ቲዮሪ ፈተና ክትገብር ይግብኣካ እዩ ወይ ከዓ ፕሊሽት እዩ። ስለዚ ናቱ ተኸፍሎ ጌቢር ከዓ 30 ዩሮ ኣሎ። ኣብቲ ናይ ፕራክሲስ ፕሪፉንግ ከዓ ልክዕ ከምቲ ዝኾነ ሰብ ዘውፅኦ፣ ፊረርሻይን ከውፅእ ከሎ ዝኸፍሎ ማለት እዩ፣ ክሳብ 100 ዩሮ ዝበፅሕ ክትከፍል ኢኻ ማለት እዩ። ስለዚ ኣብ ክልቲኡ ኣብ ኖርማልን ኣብ ኡምሽራይበንን እዘን ናይ ቲዮሪ ፕሪፉንግ ከምኡ እውን ናይ ፕራክሲስ ፕሪፉንግ ክትከፍለን ናይ ግድን እዩ ማለት እዩ። ስለዚ ኣብዚ ሕጂ እንታይ ንርኢ ኣለና? እቲ ጌዛምት ፕራይስ ክሳብ 1745 ኣብ ኖርማል ከተውፅእ ከለኻ እተውፅኦ ዋጋታት እዩ ደሎ ኣብዚ ዘርእየና ደሎ። ኣብዚ ግን ሓደ ሰብ ኡምሽራይበን ክገብር ከሎ ክሳብ 530 ዩሮ ንሪኦ ኣለና ማለት እዩ። ስለዚ ብዝወሓደ ኮስትን ፊረርሻይን ከነውፅእ ንኽእል ኢና ማለት እዩ። እዚ ኣብዚ ምፅኦ ዘለኹ ዋጋታት ነቲ ናይ እንታይ ዝበሃል፣ ናይ እንታይ ዝበሃል ናይ ፊረርሻይን ኣንትራግ ክትገብር ከለኻ፣ ከምኡ እውን ናይ ኤርስተ ሂልፈ ኮርስ፣ ናይ ዚቴስት፣ ናይ ፓስ ቢልደር ዘጠቓለለ ኣይኮነን። ምክንያቱ እዚ ኣብ ክልቲኡ ክተማልኦ ስለ ዘለካ፣ ሓደ ሰብ ኖርማል ፊረርሻይን የውፅእ ከምኡ እውን ኡምሽራይበን ይግበር፣ እዚአን ክትገብረን ዘለካ ስለ ዝኾና፣ ከምቲ ኣቐዲመ ኣብ መጀመርታ ኣብ መእተዊ ገሊፀን ዝነበርኩ ክትገብረን ዘለካ መጀመርታ ስለ ዝኾና፣ እዚአን ክሳብ 190 ዩሮ ዝኣክል ከነውፅእ ንኽእል ኢና ማለት እዩ ነዘን ኩለን። ስለዚ እሳን ከዓ 190 ከዓ ክድመራ እየን ምስዘን ጌዛምት ኮስተን ኢልና ዘለና ማለት እዩ። ስለዚ እንታይ ክብል ደልየ ማለት ሕጂ ብዚ ኣነ ብቕልል ዝበለ ወይ ከዓ ምናልባት ነቶም ፊረርሻይን ናይ ኤርትራ ዘለና ሰባት ኣብ ከባቢና ናብ ዝርከብ እንታይ ዝበሃል ኬድና ናይ ፊረርሻይን ሽተለ ሓቲትና እንታይ እንታይ ክንገብር ከም ዘለና ካብኦም ተወኪስና ብዝወሓደ ኮስተን ናትና ፊረርሻይን ክንሕዝ ንኽእል ኢና ማለት እዩ። ስለዚ ኣይ ሆፕ እቲ ኢንፎርሜሽን ጠቓሚ ኮይኑ ክትረኽብዎ ተስፋ ይገብር። ምክንያቱ ኣነ በቲ መንገዲ ሓሊፈ ስለ ዝኾንኩ ከምኡ ስለ ዝገበርኩ፣ ንስኹም ከዓ ልክዕ ከምቲ ናተይ ኣገባብ ተመርኪስኩም በቲ ናተይ ኣገባብ ጌርኩም ከምኡ ክትገብሩ ኢለ እየ ነዛ ሓሳብ ኣምፅያ ማለት እዩ። ስለዚ ኣይ ሆፕ ኢንጆይ ጌርኩማ ክትኮኑ ተስፋ ገብር። ስለዚ ነቶም ዘይፈለጡ ኣሕዋትና ንኽፈልጡ ሼር ምግባር ከዓ ኣይትረስዑ ኢኹም። ስለዚ ኣብ ካልእ ኣርእስቲ ክሳብ ንራኸብ ኣብ ዘለናዮ ሰሰናዩ። የቐንየለይ።